عمتها استقالسه منتان عدلو بعلو نخوسني قداي إريتريا قداينا حزب إريتريا حزب إريتريا خبعلو دليو تدوسن زخون يكون هاجر والكسب كالي أفكندي حزب إريتريا خوينو ويكا عدلنا حزب إريتريا بعلو نخوسن مسألة يبلون بايتو أفتو مدة كزيو خلكب أدلايو شكي يوقع ግን ኣብ ናህና ሰራራት ፀንሐ ፕሬዚደንት ናይ መንግስቲ ሓላፍን እንደገና ናይ ባይቶ ኣቦ ወንበር ስለዝኾነ በቃ ናይ ተፈጻምን ናይ ሕጋውን ኣካላት ኣቦ ወንበርነት ስለዝህብ ነቲ ባይቶ ምእካብ ንርኡ ዝምልከት ጉዳይ ኮይኑ ተሪፍሎ ማለት እዩ ካብ ግዚኡ ክሕልፎ ልዕሊ ግዚኡ ክፅንሖ ግን ሕጋውን ኣይኮነን سلازي قدلت على النعز بزلقوا بحاصيرو كابز خنمهار على النعز بزلقوا بحاصيرو ومس حلفه عادو كينات مس حلفه كمز حجي زلنا يندا تحوسكا خذكرو خلقا قليل يمثلي ግን قليل አይኮነ እንት ዘዓለፍናዮ ስለዚህ ለቧን መንግስቲ ድሕሪ ሕጂውን አካይዱ ንኹይናት أمرار حقون حزبي زيادة خصفف على قدلت ترى له زبل لبوعي أنا حزز غيزله زغري كواخبتي عسر شو منت مسكرم كلتشان حدن أب تاريخ إرترا التازيادة كله سألام زبر سيامة كوهبا زغل عدت نبرت لكع بزورحي قدم عمتها استفسمه تلمت بصوت استجبر جوي حلمي استتلم خردادن مرزام تخلن فرقو نحدر أقول عديعو نيرترا سما بدحرة نخنة كسوع ولوداق سددو عديتا تاخ نبعا حزبها مفتوح سم كخون زخالت عدت نبرت وتوم كابكر سيرترا توليدهم ما انت تاريخ أبوتاتهم ما انت عيتجزا انزبلوا وحيوتهم منتتهم صباح كركبوا زحلمهم لكم أفلا أدمن سنتهم أب دفعات بركاتات إرترا زوفي جكانو أب تبرينايا زبلوا ناصنت حلم حزبي زدب بن سلالوت بمرأيهم أيفال كبلو تبعهم بزامنهم بصوتهم تخدعهم بزوفيلو حزبهم تقدعهم أب تدخلوا ناصنت تقيدهم أب زمصوا حرنت تحيرهم ترفو هو أب عصر شموت مسكرم كلتشان حدن وتوم برهان هاجر إرترا زنبرو كواخب تارقفو اتا هاجر شعص المتت اتا هزبي ندليا برهان تسده اتا قص المت زتدل يسممجن كم زتعدنلو صلولو تقبي ترفن اتا كحكا خستدل يزقرم سخلعو ولدي تسانن اتا زلعلو مقود آسروم سعبو زلعلي وحدن حلمهم حلم هزبي حتوم حتى كله سلاز نبرة شقدليا حرنتهم عسالن تركابن زبز حيو برجز كلا تاريخهم زحسسو سويهم زي تسوتو اون هيسالن دمي مسلم قبل بقولنا كوان تحلوه كحاسس كن ورقو كيدبن كن كحلو نتبه ملازي فولتم ولدو دما كواخب تخا كم زنبرو إلا خنوقعو كبو نايو أبتاسن كام علت كواخب تدحر موداقم لسان حزب دحر معباسو تخا حكا خستدل يزانتان خير الساعة تخا عبس التدلي دمسن خي عفن شقوم تقبلنا أبسدت نوترو كمي حريرنا لنا نعمنا حتتنا كمي يالنا لنا اسم انفسهم نوقعنا أسرم تختيلنا زجمرنا من قدي
መንገዲ ነፃ ሓሳብካ ምግላጽ ሬድዮ ኤረና ብዝብል ስም ካብ ዝቐውም መበል 15 ዓመቱ ኣብ ዘብዕለሉ ዘሎ ዓመት ዝያዳ ኩሉ ነቲ ንኡስ ኣበርክቶና ኣይረሳዕናኩምን እናበልና ንምጽምባሉ ነዚ ወርሒ ዛንታ ኸዋኽብቲ ካብቲ ውቅያኖስ ብጭልፋ ካብቲ ብዙሕ ብውሕዱ ዓምና ብዝፈቕዶ ከነውግዓሉ መሪጽና ኣለና። ኣብዚ ብተኸታታሊ ንዝኽሮም ዝቐርብ መደባት ሓቢርኩም ምሳና ክትሳለዩን ብዝኽሪ ኣብ ንግደቶም ክትውዕሉን ክንዕድምን ከለና እዚ ቅንያት ረዚን ዝኽርን ልዝብ ውሽጥን ከም ዝኸውን ብምእማን እዩ። ኣዳላውን ኣዕራብን ናይዚ መደባት ኣስመሮም ሃይለ ሰናይ ምክትታል። እዚ ድምፂ ራድዮ ኤረና እዩ። ድሕረ ባይታ ካብ ከባቢ 2000 ዓመተ ምህረት ጀሚሩ ብርኡይ ክገሃዝ ዝጀመረ ፍልልያት ገዛእ ሰልፊ ህግደፍ ብፍላይ ድማ ኣብ መንጎ ኣባላት ባይቶን እቲ ፕሬዚደንትን ዝነበረ ምሳሓብ ብኣጋጣሚ ኣብታ ዓመት እቲኣ ዝተኸስተ ዘይምንባሩ ብዙሓት ይሰማምዕሉ። እቶም ድሒሮም እቲ ፕሬዚደንት ኣኼባ ክጽውዕ ዝኸተሙ ኣባላት መብዛሕትኦም ላዕለዎት ኣባላት መንግስትን ኣባላት ባይቶን ጥራይ ዘይኮኑ ገዳይም ተገደድትን ኣብ ውድብ ህዝባዊ ግንባር ልዑል ዝና ዝነበሮም ፖለቲካውያንን ወታደራውያንን ሓለፍቲ እዮም ነይሮም። ነቲ ድሒሩ ኣብ 2000 ዓመተ ምህረት ውዱብ ቅርጺ ክሕዝ ዝጀመረ ድሕሪ ሓደ ዓመት ድማ ናብ ኣደባባይ ዝወፀ ፍልልያት ንምርዳእ ንድሕሪት ተመዲስካ ኣብ ማዕባብላ ተጠቋሞን ናብኡ ዝመርሑ ሕጋውን ሞራላውን ጉድለታት ምድሳስ ግድን እዩ። ኤርትራ ኣብ 24 ግንቦት 1991 ንደርጊ ብምስዓር ናጽነታ ድሕሪ ምጉንጻፋ ረፈረንደም ክካየድ እኳ እንተተወሰነ ክሳብ ረፈረንደም ንዘሎ 2 ዓመታት ካብታ ኣብ ኢትዮጵያ ዝቆመ መሰጋገር መንግስቲ ተነጺላ ናይ ባዕላ መሰጋገር መንግስቲ ኣቆመት። ኣብዚ እቲ ናጽነት መሪሑ ዝኣተወ ናይ ናጽነት ምንቅስቓስ ህዝባዊ ግንባር ሓርነት ኤርትራ ዘይከምቲ ኣብ ኢትዮጵያ ካልኦት ሰልፍታት ዓዲሙ ልፍንታዊ መሰጋገር መንግስቲ ዝመስረተ ኢህወደግ ህዝባዊ ግንባር ሓርነት ኤርትራ ስልጣን ሃገር በይኑ ብሒቱ ስልጣን መሰጋገር መንግስቲ ክጭብጥ እንከሎ ቅድሚ 4 ዓመታት ብሓውሲ ዕልዋ ስልጣን ዋና ጸሓፊ ውድብ ካብ ረመዳን መሐመድ ኑር ዝተቐበሉ ናይ ሽዑ መንእሰይ ኢሳያስ ከም መራሒ ጊዜያዊ መንግስቲ ብምዃን ኣብ ቦታ ስልጣን ተቆየጠ። ካብ 23 ክሳብ 25 ግንቦት 1993 ኣብ ዝተኻየደ ረፈረንደም 98.5 ሚታዊት ካብ ህዝቢ ኤርትራ ኣብ ታሪኹ ንፈለማ እዋን መጻኢ ዕድሉ ኣብ ናይ ምውሳን ዴሞክራሲያዊ መስርሕ ክሳተፍ እንከሎ 99.8 ሚእታዊት ህዝቢ እወን ናጽነት ብምድማጽ ነቲ ብቃልሲ ዝመጸ ናጽነት ብዴሞክራሲያዊ ሕርያ ደሪዑ ኤርትራ ብወግዒ ከም ሃገር ናብ ዓለማዊ ማሕበረሰብ ክትጽምበር እንከላ እቲ መሰጋገር መንግስቲ ተባሂሉ ክጽዋዕ ጸንሐ መንግስቲ ኤርትራ ብመንገዲ ኣብ 19 ግንቦት 1993 ዝወጸ ኣዋጅ ቁጥሪ 37 ሃገራዊ ባይቶ ኤርትራ ብዝተሰመየ ሓጋጋ ኣካል ቤት ምኽሪ መንግስቲ ኤርትራ ተባሂሉ ብጽዋዕ ፈጻሚ ኣካልን ፍርዳዊ ኣካል ኤርትራ ብዝበሃል ፍርዳዊ ኣካልን ናይ ሓጋጊ ፈራድን ፈጻምን ኣካላት ቆይሙ ስሙ ካብ መሰጋገሪ መንግስቲ ኤርትራ ናብ ጊዜያዊ መንግስቲ ኤርትራ ከም ዝቕይር ኣፍለጠ። ጊዜያዊ መንግስቲ ዝተባህለሉ ምኽንያት ቋማዊ መንግስቲ ዝምስረት ዴሞክራሲያዊ ምርጫ ድሕሪ ምክያዱ ስለ ዝኾነ እዩ እውን ተባህለ። ዕድመ ስልጣን መንግስቲ 4 ዓመታት። ክቆም ዝተባህለ ሃገራዊ ባይቶ 75 ኣባላት ካብ ማእከላይ ሽማግለ ህዝባዊ ግንባር ሓርነት ኤርትራ 75 ኣባላቱ ድማ ካብ ውሽጥን ወፃን ዝርከብ ህዝቢ ክምረጽ ካብ ዝብውሕዱ 11 ኣባላቱ ደቂ ኣንስትዮ 15 ኣባላቱ ኣብ ወፃኢ ሃገር ካብ ዝነብሩ ኤርትራውያን ከጠቃልል እውን ተወሰነ። ጉዳይ ሃገራዊ ምርጫ ን1997 ክካየድ ክበሃል እንከሎ ካብቶም ሃገራዊ ባይቶ ክቆሙ ዝተባህሉ ሰባት ህዝባዊ ግንባር 75 ኣባላት ካብ ሽማግሉ ክመርጽ ዘኽእሎ መሰል ካበይ ረኸበ ዝብል ሕቶ ከይተመለሰ 10 ካብቶም ዝምረጹ ሲቪል እውን ባዕለይ ክረቋዕ ክብል ንዘቐመጦ እማመ ተመረጽቲ እውን ብቐጥታ ካብ ህዝቢ ክምረጹ እምበር ፖለቲካውያን ሰልፍታት ወይ ካብ ህዝባዊ ግንባር ሓርነት ኤርትራ ዝተፈለየ ፖለቲካዊ መርገጺ ዘለዎም ኣባላት
كم زساتفو سلازي تقبره اتجمارو خفرمو ملكاو منبارو بزحات يمقتو أبشحن تشعات ميتن تسعان أربعتن اتابناي مجمري عمتات كم ودب كقصل كم زي دالي ميحيلو كجزء زخرمه هزباو قنبار قبع كايدة بمبال سمو نابك دف كيرة حدث مرحنة نمس سبل درسته بريزيدنت إسياس بمنباب دما نبارات عباراتو كاودباو سلطانات قليلو البريزيدنت كمئزازو يخوليهم بستبالو حدث قراقور تتكيو راي منقسنت سلطانو قصله أبزي زنبرة نايفة مع عمتات بريزيدنت إسياس بقصتا محاورات نايتي قويمو استباهده جيزاو منقس قبطاتس زسقوكو بقعاتن قدايمن مراحتي كسألم ترأيه سلطان حقاقن فرادن أكالات ببقرب الناتو وحقوقه ودمن حقرنون الناتو داخمو حيدا سلطانا بي صحفة بريزيدنتن منقستن ترأي كخمر ترأيه برقز الزن بوزحات دس زبل ترأيو ينبرن بريزيدنت بزي قدب زتقامولو سلطانو زقواصا سر أكال كم زديون بوينتات بريزيدنت ترأي زأسرن زدسكولون زنبرو لعلوات حلفتي قدياتهم بحقاو منقدي استحازلو مقان كنا دز تقلب لبوا حزل رئيتو تاتون بترقاقامي نابت بريزيدنت يقرب نبره زمنه جيزاو منقستي كبكعلو زقبا جيزي أخله أبشحن 993 زمنه سلطان منقستي 4 عامتي قدبو تباهيلو بحقي تقميتو نبرمو 997 نقدفن إسياسن أبيالو مرجع كتبل استخستت عمت مسلت بريزيدنت إسياس كن نزح حلف طبب نيرو እዚ ድማ ኩናት ሙላዕ ዝብል ነበረ ንኽልተ ዓመታት ምስ መንግስቲ ሱዳን ዝተኣትወ ዲፕሎማስያዊ ግርጭት ኤርትራ ብወግዒ ሰራዊታ ናብ ሱዳን ብምልኣኽ ናብ ኩናት ንምዕባሉ ዝተገብረ ፈተነ ኣይተዓወተን ምስ የመን ናብ 1995 ዝተገብረ ኩናት ዘላቂ ክኸውን ኣይከኣለን ስለዚ ድልያ ዘላቒ ኩናት ተወፍረ በዚ ድማ ምስ ኣብቲ ግዜቲ ምስ ኤርትራ ጥቡቕ ፖለቲካውን ቁጠባውን ምትእስሳር ዝነበራ ኢትዮጵያ ደቡባዊ ግርጭት ከም ዝለዓል ብምግባር ኩናት ተኣወጀ ተወሪርና ዝተባህለ ህዝብን ሰራዊትን ናብ ኩናት ወፈረ ብዙሓት ካብዞም ድሒሮም ዝተኣስሩ ኣባላት ባይቶ ነበር ብውልቂ ደገፍቲ እቲ ኩናት ኣይነበሩን እቲ ኩናት ብዲፕሎማስያዊ መንገዲ ክፍታሕ ከም ዘለዎ እምነት ዝነበሮም ኣባላት ባይቶን መንግስትን ውሕዳት ኣይኮኑን ግን ድምፂ እቲ ፕሬዚደንት ሰዓረ እሞ እታ ካብ በሰላ ኩናት ናጽነት ገና ዘይሓወየት ሃገር ኣብ ካልእ ምኽባር ልዕላውነት ዝተባህለ ኩናት ኣተወት እቶም ነዚ ንዕቁዳት ዝቐጸለ ኩናት ኣቐዲሞም ክመዝኑ ዝኽኣሉ ናይ ሽዑ ሓለፍቲ ድምፆም ብውድብ መንገዲ ኣየስምዑን ከም ሰቦም ድማ ንሶምን ብዝተፈላለዩ ጽፍሕታት ህዝቦምን ሃገሮምን ንምግልጋል ናብ ኩናት ወፈሩ ኣብ 1997 ቅድሚኡን ካብ ዘጋጠሙ ተጠቀስቲ ፍጻመታት ምስዳቕ ቅዋምን ምእዋጅ ሕጊ ፕረስን እዩ ነይሩ ኤርትራ ኣብ 1997 እቶም ቱ ሊደርስ ኢን ዋን ስቴት ተባሂሉ ዝተነግረሎም መሪሕነታት ኢሳያስን መለስን ኣብ ዝወልዕዎ ኩናት ተጠብሰት ኣብቲ ግዜ ሃገር ተወሪራ ዝተባህለ ህዝቢ ክተት ክበሃል ናበይ ወፊ ክበሃል ከመይ ዘብል ዕድል ኣይነበሮን ህዝቢ ከም ወትሩ እንደቆ ኣሚኑ ናብ ኩናት ተሰለፈ ብዛዕባ ስውእ ምልፍላፍ ደምን ዓጽምን ተኸስኪስ ኢልካ ንማንም ሰብ ከሰቅቕ ዝግባእ ጽውያታት ምስማዕ ንቡር ኮነ እቲ ቅድሚ ኩናት ኣብ 1996 ዝተኣወጀ ሕጊ ነጻ ፕረስ ግን ካብ መንግስቲ ወጻኢ ዝሰርሓ ናይ መራኸቢ ብዙሃን ወይ ፕረስ ተቋማት ፈጠረ ብርግጽ ንሰን እውን ኩሉ ድሕሪ ሃገር ብምባል ኣብ ጎነቶም ፕሬዚደንትን ዝግበር ዝነበረ ኩናትን ቆይመን ሰበኻ ኣብ ተመሳሳሊ እዋን ቅዋም ኤርትራ ብንድፊ ክጸድቕ ነበሮ ዝቆመ ኮሚሽን ቅዋም ንድፍታቱ እናቕረበ ምስ ባይቶ ህዝብን ዲያስፖራን እናተኸተዐ ንመጻኢት ኤርትራ መበገሲ ዝኸውን ንድፊ ንምድላው ተገሀ ኩናት ነናቱ ማእዝን ኣለዎ ኣብ 3 ደረጃታት ተኸፋፊሉ ብወገን ኤርትራ ወራር ተባሂሉ ዝግለጽ ወተሃደራዊ ረስሚ ክካየድ እንከሎ ኣብ 2000 ዓመተ ምህረት እቲ ረስሚ ዝያዳ ንኤርትራ ዝኽስር እናኾነ ኸደ ብመንጎኝነት ሩዋንዳን ኣሜሪካን ዝተዳለወ ስምምዕ ሰላም ንቀበል ብምባሎም ብሓደ ሸነኽ ነቲ ፕሬዚደንትን ኣዕናዊ ናይ ኩናት ምሕደሩኡን ድማ ብኻልእ ወገን ብምንቃፎም ኣብ ሚኒስትርታትን ኣብያተ ጽሕፈታትን ክድርበዩ ዝተፈርዱ ምሩያት ወተሃደራውያን መራሕቲ ህዝባዊ ግንባር
ነቲ ሰራዊት ኤርትራ ዝወርዶ ዝነበረ ወታደራዊ ኸሳራታት ክጻወሩ ይከኣሉን። ባድመ ኣብ እትበሃል ኣብ ካርታ ክትረአ ብዘይትኽእል ቦታ ዝጀመረ ኩናት ናብ ኣስመራ ገጹ ምስ ቀንዐ ከም ተሰነይ ባሮንቱን ሰናዓፈን ዝኣመሰላ ከተማታት ኣብ ኢድ ጸላኢ ምስ ወደቓ ወይለይ ኢሉ ነፍሱ ዝሓትት መራሒ በዝሐ። አንታ ተባዕ ዋሳ ናንታ ተባዕ ዋሳ አንታ ተባዕ ዋሳ ናንታ ተባዕ ዋሳ እግረን ተተርአሶ እግር ኸተርአሳ ኩርኳሕን ልቓሕን የብሉን መልእሳ ሓደ ኻብኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ግንቦት 2000 ዓመተ ምህረት ካብ ዝበዝሕ ወታደራዊ ሓበሬታታትን ንጥፈታትን መንግስቲ ዝተገለሉ መራሕቲ ሃገር ኣብ ኩናትን ከላ ንሳቶም ኣብ ቤት ጽሕፈቶምን ቦይቶምን ኮፍ ክብሉ ኣይኻሎምን። ነቲ ኩናት ክመርሕ ብዘይምኽኣሉን ካብ ፕሬዚደንት ሓበሬታ ብምስኣኑን ዘማርር ዝነበረ እሞ ኣበየ ቦታታት ኩናት ባዕሉ እናኸደ ሓበሬታ ክምእርር ዝፍትን ዝነበረ ሚኒስተር ምክልኻል ኤርትራ ነበር። ጀነራል ስብሓት ኤፍሬም ዝሓዘት መኪና 4 ሰባት ሓቑፋ ትርአ። ንሳቶም ጀነራል ዖባ አብርሃ፣ ጀነራል ስብሓት ኤፍሬም፣ ሜጀር ጀነራል ብርሃነ ገብረ እግዚአብሔርን ሚኒስተር ጴጥሮስ ሰሎሞንን ነበሩ። ኣብ ዝዋዕልዎ ግንባር ዓዲ በጊዖ ክምስክርዎ ዝዋዕሉ ዕንወት ንሕልንኦም ዝፈታትንን ክጻወርዎ ዝኸብድን እዩ ነይሩ። ንምሸቱ ዕረፍቲ ንምርካብ ድማ 30 ኪሎ ሜተራት ተጓዒዞም ናብ መንደፈራ ኣምርሑ። ናብ መንበሪ ቤት ኣመሓዳሪ ዘባድው ነበር መስፍን ሓጎስ። ኣብ ቤት መስፍን ብዛዕባ ዝመስከርዎ ውዕሎ ዝጀመረ ወግዒ ሓደ ቅርጽን ሓዘ ኸደ። ስለምንታይ ላዕለዎትን ምኩራትን ወታደራውያን ሓለፍቲ ካብዚ ኹናት ተገዲሎም? ስለምንታይ እቲ ኹናት ኢሳያስ ብብሕቱ ጥራይ ይመርሖ ኣሎ ዝብል ሕቶ መላስ ተሳእኖ። ኣብቲ ሙሉእ ለይቲ ዝቐጸለ ወግዒ ጴጥሮስ ሰሎሞንን ብርሃነ ገብረ እግዚአብሔርን ድቃስ ጠለሞም። ዝተረፉ 3 ማለት ጀነራል ስብሓት ኤፍሬም፣ ዖባ አብርሃን መስፍን ሓጎስን ወግዖም ቀጸሉ። ኣብ መወዳእታ ድማ ፍልልያቶም ወጊዶም ብሓባር ክሰርሑ ከም ማእከላይ ሽማግለ ህግደፍን ሃገራዊ ባይቶን ንዝኣመሰሉ ሕጋውያን ኣጋባባት ተጠቂሞም ሕቶታቶም ከልዕሉን ተሰማምዑ። ርእቶታቶም ርእቶ ብዙሓት ገዳይም ተጋደልትን ኣባላት ሃገራዊ ባይቶን ምንባሩ ይሰሓትዎን። ስለዚ ነቲ ፕሬዚደንት ብሕጋዊ መንገዲ ንምእራሙን ምብድሁን ምስ ካልኦት ብጾቶም እውን ነቲ ዛዕባ ክዘራረብሉ ብምስማዕ ተፈላለዩ። ምናልባት እዛ ወግዒ ከም ጀማሪት መንገዲ ናይቲ ድሒሩ ብG15 ዝተፈልጠ ምንቅስቓስ ተጌራ ክትወሰድ ይከኣል። እግረን ተተርአሶ እግር ኸተርአሳ ኩርኳሕን ልቓሕን የብሉን መልእሳ ሓደ ኻብኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ነሓሰ 2000 ዓመተ ምህረት ኣባላት ፈጻሚት ሽማግለ ህግደፍ ድሕሪ እቲ መሪር ውግኣት ሳልሳይ ወራር ገምጋም ስራሕ ንምግባር ኣብ ዕጹው ኣኼባ ተኣከቡ። ኣብዚ ኢሳያስ ኣፈወርቂ ናይ ብሕቲ ገይርዎ ዝተባህለ ብሳልሳይ ወራር ዝፍለጥ ኩናት ካብ ዝዓርፍ 2 ኣዋርሕ ጥራይ ዝመልኣሉ ግዜ ላዕለዎት ሓለፍቲ ህዝባዊ ግንባር ካብ ወሳኒ ወታደራዊ ጽፍሕታትን ሓበሬታታትን ተነጺሎም ከያክል ሃገረ ኤርትራ ብወታደራዊ መዳይ ዓበ ኸሳራታት ዝተሰከመትሉ ኩናት ምንባሩ ይንገር። ንኸይዲ እቲ ኩናት ኣመልኪቱ ብዝተፈላለዩ ሓለፍቲ ዝቐርብ ዝነበረ ምዕዝምዛማት ሓደ ቅርጺ ሒዙ ብውድብ መንገዲ ንኢሳያስ ንምብዳህ ተዳለዉ። ኣቐዲሙ እቲ ፕሬዚደንት ምስ ወታደራውያን ሓለፍቲ ኣብ ዘካየዶ ገምጋም ከቢድ ነቐፌታ ምትእንጋዱ ይተረፎን። ምስ ፈጻሚ ኮሚቴ ናይቲ ግንባር ዘካየዶ ኣኼባ እውን ካብዚ ዝሓልፍ ዕጫ ይገጠሞን። ብዛዕባ ሕፅረት ሓበሬታ ምኽንያት ምዝላቕ ሰራዊት ኤርትራ ካብ ዓበይቲ ከተማታት ምምራሕቲ ኩናት ብብሕትን ብኩራት ስሩዕ ኣኼባታት ግንባርን መንግስትን ብምጥቃስ እቲ ፕሬዚደንት ነቲ ኩናት ብሕማቕ ምእላዩን ቅድምን ድሕርን ኩናት ንኸይዲ ዴሞክራሲ ኤርትራ እንቅፋት ምዃኑን
تجمجمو إسياس مرسن خد حتى أبتي قس بقس ناب كركر أبتي جزيتي أما حداري زبادو نبر مسفن حقوسن بريزيدنت إسياسن لسرع أخيبا إسياس نحطوتاتهم قداي محدف تزخون مرسا ينبرون بدبدبو أبتقينات قدلتات منبارو بمئمان نعوزة صاريا كوميتاتات كوقما أميمو أخيبا تبتنا إذي كما جمر ملكت نايت زقصل فيلميا خوينو زتكاس أخيبا لعلوت حلفتي هكدف نعند رئيسياس بسقطة خمزيريون ناب تحتاتنات الممسو بود بمنقدي كنكاسا قاسو مجمارو من زنفت كونه كم محمد شريفو مسفن حقوس هايلو ودلتنساء درو بيتروس سولومون وهو برهان قبرق زابيرن زركبهم لعلوت حلفتي بحد شنخ بريزيدنت إسياسن أجا فورتون دما بخال شنخ بمخان ناي فيلميا بوتوم حزو نزل سعبو أبستقايد أخيبا ما كلاي كوميتي هكدف تماساسا لحطوتات كل عالم كله زي مكياد قبائي هزباو قنبار زبل حطو اون توسخو إسياس أبي وان كنات أخيباتات كسوع يخيل كم زي نبرة بمتكاس نفسو نمكل خلفتنا ناتو زقربلو نتبتات مسكارو زي تقالو إسياسن دقفتون عسرت عمتات ناسنت عميو قمقام كقبرلون نعوزف السما كوميتاتات قوا قران أبكلتشان حدن أبزحا بارتات ساتفو هاقراو مرجع قبر قبايا هقدف كان اعتواقي روز نبرمو دسكيلو سنحا أكال نتفتاتو قصلن ቅድሚ ምርጫ ኣመንጎ ታሕሳስ 2001 ክሳብ የካቲት 2002 ኣብ ዘሎ ግዜ ጉባኤ ህግደፍ ክግበር ተሳምዑ ፕሬዝደንት ኢሳያስ ዝተባሃሉ ኮሚቴታት ንኽዋቐር ስም ረቕሑ ብርግጽ ምስ ሓሳባት ብጾቶም ተሰማሚዖም ቃሎም ክትግብሩ ከም ዘይኮኑ ይፈልጡ ነበሩ ፕሬዝደንት ኢሳያስ ዝተባሃሉ ኮሚቴታት ንኽዋቐር ስም ረቕሐ ብርግጽ ምስ ሓሳብ ብጾቱ ተሰማሚዑ ቃሎም ክትግብር ከም ዘይኮነ ይፈልጥ ነበረ ከመይሲ ንብሕቱ ኣብ ዝገብሮ ዝርርባት ብሽም ምርጫ ስልጣንና ንማንም ውድብ ኣይነረክብን ብምባል ይምድር ስለ ዝነበረ ዝኾነ ኮይኑ ኣብዞም ክልተ ኣኼባታት ግሉጽ ዝኾነ ነገር ህግደፍ ኣብ ክልተ ደንበታት ማለት ፕሬዝደንትን ተቋምቱን ከም ዝተገምዐን ኢሳያስ ኣፈወርቂ ኣብርሃ ደጊሙ ንስልጣኑ ዝብድህ ኣኼባ ክጽውዕ ከም ዘይኮነን ፕሬዝደንት ኢሳያስ ከም መብጽዑ ኣኼባ ክጽዋዕ ኣይከኣለን ሻቡ እቶም ንዓመታት ምስኡ ብደረጃ መሪሕነትን ብጻይነትን ዝተጓዓዙ ብጾቱ እውን ተግባራት ኢሳያስ ዕቂልዎም ነበረ እሞ ንተግባራት እቲ ፕሬዝደንት ብሸለልትነት ንምሕላፍ ኣይመረጹን ኣብ ሕዳር 2000 ናይ ሽዑ ሚኒስተር ጉዳያት ወጻኢ ሃይለ ድሮዕ ኢሳያስ ዝኣተዎ መብጻዕታት ንኽተግብር ንምዝኽኻር ምስቲ ፕሬዝደንት ተረኸበ እቲ ርክብ ግን ኢሳያስ ንድሮዕ ካብ ምዝላፉ ወጻኢ ዝሃቦ ፍረ ኣይነበረን ድሮዕ ምስ ኢሳያስ ብፍላይ ካብ 1999 ጀሚሩ ብዛዕባ እቲ ብሩዋንዳን ኣሜሪካን ዘቐረበ ስምምዕ ሰላም መቕባልን ዘይመቕባልን ዝተላዕለ ክርክር ጸኒሕዎም እዩ ኩነታት ውሽጢ ሃገር ከምዚ ኢሉ እንከሎ ኣብ ጥቅምቲ 2000 ዓመተ ምህረት ክብዝበለ ኣበርክቶ ዝነበሮም ምሁራን ኤርትራውያን ኣብ ከተማ በርሊን ናይ ጀርመን ዋዕላ ኣቃንዑ ውፅኢት ዋዕላ ፍሉይ ቤት ፍርዲ ክፈርስ ቋም ክትግበር ፕሬዝደንት ኢሳያስ ናብ ምልክና ዛዘወ ዝኸደ ምምሕዳሩ ከስተኻኽልን ናብ ዲሞክራሲ ዘሰጋግር ስጉምታት ክወስድን ዝጽውዕ ኮነ እዞም ብጉጅለ 13 ዝፍለጡ ምሁራን ኣብ ታሕሳስ 2000 ዓመተ ምህረት 11 ካብ ኣባላቶም ብምልኣኽ ርእይቶታቶም ምስ ፕሬዝደንት ተዘራረብሉ ኢሳያስ ንኹሉ ጠለባቶም ምስ ነጸጎ ድማ ሓሳባቶም ብመንገዲ ጋዜጣ ናብ ህዝቢ ዘርግሑ እቲ ጽሑፍ ክሳብ ለይቲ ሎሚ በርሊን ማኒፌስቶ እናተባለ ይጽዋዕ ዓመተ 2001 መጋረጃ ኣብ ዝቐንጠጠትሉ ኣብ ፈለማ ወርሒ ጥሪ እቲ ክሳብ ሽዑ ብሰላሕታ ዘስግእዋ ሓለፍቲ ከደስክልን ከኣስርን ዝኸረመ ፕሬዝደንት ኢሳያስ ኣብ ኣኼባታት ዝገጠሞ ብድሆታት ካብ ምክልኻል ሰጊሩ ናብ መጥቃዕቲ ኣተወ ማእከላይ ኮሚቴ ህግደፍ ሳልሳይ ወራር ወያነን ስዒቡ ዝመጸ ፖለቲካዊ ዘመተን ዝኣርስቱ ጽሑፍ ዘርጊሑ ጸለመ ኣብ ልዕሊቶም ተሓታትነትን ተሳታፍነትን ዝጠለቡ ላዕለዎት ሓለፍቲ መንግስትን ውድብን ብወግዕ ጀመረ ነዚ ስዒቡ እቲ ናይ ደብዳቤታት ኩናት ብምባል ክግለጽ ዝኽእል ሃዋህው ሰዓበ ሕልናኻ ዝብሎ ኣለዎ ሰማዒ ሕልናኻ ዝብሎ ኣለዎ ሰማዒ ተሓየኸ መዓር ከም ዘውፅእ ሰምዒ ሰምዒ ኮይኑ ይድርበን ክስራሕ ይሽምዓ ብርሃን ምስ ኮነ ግን ብዙሓት ይዕንትየን ክነብዓ እተን
أبصن فرقوس النت زندعا اتن زبان كلهم وسطنا زقدعا اتن تحابي انسوحنا زبلعا يعينتي أبتبايتو صنعات اللو انت ماتي اللو تماواتي أنت تبع واسا ኩናት ደብዳቤታት ኣብ ወርሒ ለካቲት 19 መራሕቲ ህግደፍ ኣኼባ ክግበርን ብዋ ኣቢልካ ፍልያት ክጸብብን ጸውዑ ፕሬዚደንት ኢሳያስ ግን ፈሊጡ ከም ዘስቀጣ ሓርማስ ኮይኑ ነበረ እሞ ጻውዒቶም ክነጽግ እምበር ኣኼባ ክጽዋዕ ኣይተራእየን ድሕሪ ሓደ ወርሒ ኣብ 7 መጋቢት 2001 ህጹጽ ኣኼባ ምጽዋዕ ኣቋርጹ ዝብል ንጹር ክታም ዘይብሉ ደብዳቤ ናብ ኣባላት ማእከላይ ሽማግለ ህግደፍ ተላከ እንተኾነ ኣብዚ ግዜ ፍልልያት ፕሬዚደንትን ብጸቱን ናብ መን ሓየለ ዝዓይነቱ ግጭት ማዕቢሉ ነበረ እሞ እቶም ላዕለዎት ሓለፍቲ መንግስትን ሰልፍን ዝተዋህቦም መጠንቀቕታ ከፍረሆም ኣይከኣለን ድሕሪ ሓደ መዓልቲ ድማ ንሶም እውን ብወገኖም ኣኼባ ካብ ምጽዋዕ ወጻኢ ካልእ ዝፈጸምዎ በደል ከምዘየሎ ዝገልጽ ደብዳቤ ናብ ማእከላይ ባይቶ ህግደፍ ጸሓፉ ኩናት ደብዳቤታት ቀጸለ መሐመድ ሸሪፎ ሃይለ ድሮዕ መስፍን ሓጎስ በራኺ ገብረ ስላሴ ጴጥሮስ ሰሎሙን ወባ ብርሃን ብርሃነ ገብረ እግዚአብሔርን ዝርከብዎም ኣባላት ሃገራዊ ባይቶን ማእከላይ ባይቶ ህግደፍን ሓሳብ ብሸሪፎ ካልእ እዋን ብመስፍን ሓጎስ እናተወከሉ ስምዕታታቶም ናብ ፕሬዚደንት ኢሳያስ ከቕርቡን ብኣካል ክራኸቡን ተራእዩ ኢሳያስ ንዝለኣኸሉ ዝነበረ ደብዳቤታት ኣብ ትሕዝቶ ኣትዩ ክዛረብ ኣይመረጸን ኣብ ክንድኡ ንዝቐረበሉ ኣሻቓልን ኣገዳስን ሃገራውን ውድባውን ስምዕታታት ትጋገየ ኣለኹም ኣብ ክትዕ ከኣቱ ኣይደልን ዝብል ናይ ጸማም ሓደ ደርፉ ግብረ መርሲ ክህብ ተራእየ 20 መጋቢት 2001 ብሕቶ ኣሻማገልቲ መስፍን ሓጎስን ኢሳያስ ኣፈወርቅን ኣብ መንበሪ ቤት ኢሳያስ ተራኸቡ መስፍን ርእቶ ጉጅላ 15 ክገልጽ እንከሎ ኢሳያስ ትጋገየ ኣለኹም ካብ ምባል ወጻኢ ዘዕግብ መልሲ ክህብ ኣይተኻሎን እዞም ክልተ ላዕለዎት ሓለፍቲ ግንባርን መንግስትን ድሕሪ 2 ሳምንታት ኣብ ዘካየዶ ዳግማይ ኣኼባ ኢሳያስ ጉጅላ 15 ናይ ወጻኢ ደገፍ ከም ዘለዎ ክነቅፍ ጀመረ መስፍን ጭብጢ ክቐርብ ዘቕረበሉ ብድሆ ገዲፉ ድማ ኣኼባ እንተጸውዐ እዛ ስረይ ኣይመለስክዋን መባሉን ብድሕሪ ጉዳዮም ብዝርርብ ክፍታሕ ከም ዘይክእል ዘስተባሃለ ደጊምካ ምዝራብ ትርጉም ከም ዘይህልዎ ብምርዳእ ካብ ኢሳያስ ከም ዝተሰናበተ መስፍን ሓጎስ ኣብ መዘክሩ ኣስፊሩ ይርከብ ክርክር ፕሬዚደንትን ላዕለዎት ሓለፍትን ኣብ ዕጹ ማዕጾ ድሕሪ ምብጽሑ ነቲ ብሕሜታ ኩነታት ክከታተል ዝቐነየ ህዝቢ ግልጽ ንክኾነሉ እቶም ድሒሮም ብጉጅላ 15 ዝተፈልጡ ኣባላት ኣብ ግንቦት 2001 ክፉት ደብዳቤ ናብ ህግደፍ ዝተሰሜት ደብዳቤ ዘርግሑ ኣብቲ ደብዳቤ ተግባራት ፕሬዚደንት ኢሳያስ ዘይቀዋማውን ዘይሕጋውን ኢሎም ብምኹናን ኣጋጢሙ ዘሎ ፍልልይ ንምጽባብ ዳግማዊ ጻውዒቶም ኣቕረቡ ኣብ ተመሳሳሊ እዋን ድማ ናብ ጋዜጣታት ብውልቂ ብምቕራብ ሽግራቶም ንህዝቢ ክረድኡ ተግሁ መንግስቲ ፕሬዚደንት ኢሳያስ ካብ ናይ ቀደሙ ዝፍለ ይነበረን ኣብዚ እዋን እዚ ግን ነቶም አንጻሮም ቆሞም ዝበሎም ሓለፍቲ ካብ መንግስታውን ወታደራውን ስልጣናቶም ንምውራድ ተንቀሳቐሰ ነቶም ብቐጥታ ከውርዶም ዘይከኣለ ድማ ናብተን ናይ ሕዩራት ሚኒስትርታት ዝበሃላ ዓብዪ ጽልዋ ዘይብለን ሚኒስትርታት ወርወሮም ነቶም ሓለፍቲ ንምሽቑራርን ምእሳርን ብልሽውና ንምክልኻል ብዝብል ምስምስ ካብ ሕጊ ወጻኢ ፍሉይ ቤት ፍርዲ ቆመን ተሰርሓሉን ሓላፊ ላዕለዋይ ቤት ፍርዲ ኤርትራ ዝነበረ ኣቶ ጣዕመ በየነ እቲ ፕሬዚደንት ካብ ሕጊ ወጻኢ ንዘቐሞ ትካላት ፍትሒ ኤርትራ ዘይፈልጦን ብገዛእ ርእሱ ፍርዲ ክህብን ውሳነታት ኣብያተ ፍርዲ ክቕልብስን ዝኽእል ውሳነታቱ ኣብ ዝኾነ ይኹን ካልእ ኣካል ቀሪብካ ይግባይ ዘይበሃሎ ብጠበቓ ንኽትማጎት ዘይፍቀዶ ውሳነታቱ ኣብ ዝኾነ ይኹን ካልእ ኣካል ቀሪብካ ይግባይ ኣይበሃሎን ዝተባህለ ፍሉይ ቤት ፍርዲ ዝተባህለ ተቋም ነቐፈ ከም ኩሉ ነቓፍቲ ስርዓትን እቲ ፕሬዚደንትን ድማ ካብ ስልጣኑ ተባረረ 3 ነሓሰ 2001 ናብ ኣባላት ህግደፍን ባይቶን ዝጸሓፈ ደብዳቤታት ፍረ ዝሰኣንሉ ናብ ፕሬዚደንት ዘቕረቦ ስምዕታታት ገዳይ ተቐነን ምድስካልን ዝገበሮም ላዕለዎት ሓለፍቲ ህዝባዊ ግንባርን መንግስቲ ኤርትራን ኣብ ውሽጢ መሪሕነት መንግስትን ግንባርን ጸንሐ ምፍልላይ ህዝቢ ክፈልጦን ፍርዲ ንኽህበሉን ቁሉዕ ደብዳቤ ናብ ህዝቢ ኤርትራ ዝሰመይዎ ጽሑፍ
بمنገዲ ኢንተርኔትን ጋዜጣታትን ዘርግሑ ኣብቲ ንታሪኽ ህዝባዊ ግንባርን ኣብ ማዕባብላት ዘጋጠመ ግርጭትን ብዝርዝር ዝጠቐሰ ክፉት ደብዳቤ ድማ ዝተፈላለዩ ለውጥታት ክግበርን ጽገናታት ክተኣታቶን ብምእማም ርእይቶታቶም ደምደሙ ነዚ ከም መበገሲ ብምግባር ኣብ ውሽጢ ሃገርን ወፃን ሰፊሕ ክትዓት ተለዓዓለ ዜጋታት ኣብ ጋዜጣታትን ኣብያተ ሻህን ተኣኪቦም ኣጋጢሙ ዝነበረ ፖለቲካዊ ሃዋህው ብግልጺ ክካተዕሉ ተራእዩ ብርግጽ እዚ ሃዋህው ንፕሬዚደንት ኢሳያስ ዘሐጉስ ኣይነበረን ስለዚ ግብረ መልሲ ንምሃብ ጸሓፊ ህግደፍ ኣልኣሚን መሐመድ ስዒድ ተላእከ ኣብ ነሓሰ 2001 ድማ ኣልኣሚን ጭብጥን መረዳእታን ዘይብሉ ጸለመታት ዝበዝሖ ቃለ መሕትት ኣብ ጋዜጣ ቀሪቡ ሃበ ትዕግስቲ መንግስቲ ይጽንቀቕ ኣሎ ዝበለ ኣልኣሚን ፈኸሮ ኣካል ናይቲ ለኣኺኡ ስዒቡ ክወስዶ ዝተዳለወ ስጉምቲ ኮይኑ ይርአ ጉጅለ 15 ብወገኖም ኣብ ክንዲ ጸለመ ጭብጢ ሒዝካ ምሙጋት ይሓይሽ ዝብል ጽሑፍ ዘርግሑ ኣብ ተመሳሳሊ ግዜ ኣብ ናይ ብሕቲ ጋዜጣታት ዝገብርዎ ዝነበሩ ቃለ ምልልሳት ኣጽዓቑ ከም ጀነራል ዕቑባ ኣብርሃ ዝኣመሰሉ ደስ ኢሎም ከይኣክል ንጸለመ ዝተቓልዑ ላዕለዎት ሓለፍቲ ነበር ድማ ዘለዎም ሰነዳት ናብ ህዝብና ዘርግሑ ነቲ ፕሬዚደንትን ጸለመታቱን ክብድሁ ተራእዩ ኣብተን ናይ መወዳእታ ቃለ መሕትታት ሓደ ነገር ንጹር ኮነ ጉዳያት ብዘተ ክፍትሑ ከም ዘይኮኑ ብርግጽ ኣባላት ጉጅለ 15 ክወርዶም ንዝኽእል ዕጫ ኣጋይሽ ነይሮም ክበሃል ኣይከኣልን ምኽንያቱ ብግሉጽ እቲ ፕሬዚደንት ወይ ሕቶታቶም ክምልስ ወይ ከኣስሮም ምዃኑ ይሕብሩ ስለ ዝነበሩ ኣብ መወዳእታ ወርሒ ነሓሰ 2001 ህግደፍ ን15 መዓልታት ካድራቱ ኣኪቡ ነቲ ዝቕጽል ስጉምቲ ክድግፉ ዘኽእል ኣኼባታት ክገብር ተራእየ ብርግጽ ኣባላት ህግደፍ ክነሶም ተዳናገዝቲ ጉጅለ 15 ተባሂሎም ካብዞም ኣኼባታት ዝተገለሉ እውን ውሑዳት ኣይነበሩን ኣብ ከምዚ እዋን ድማ እዩ እቲ ብመጥቃዕቲ መስከረም 11 ዝፍለጥ ሽበራዊ መጥቃዕቲ ኣብ ልዕሊ ሕቡራት መንግስታት ኣሜሪካ ዝተኻየደ እዝንን ቀልብን ዓለም በቲ ኩነታት ተሰዲቡ ዝነበረሉ እዋን ድማ ፕሬዚደንት ኢሳያስ ኣብ 18 መስከረም 2001 ነቲ ነዊሕ እዋን ብሰላሕታ ክውጥኖ ዝጸንሐ ስጉምቲ ወሰደ ከምዛ ዘይትፋለጥ ሓድሕድ ተፋሊስካ ኢድካ ዝወዓሎ ቀብሪ ጃም ላሕሊፍካ ብቐፃ ክትባላዕ መዝገብ ሒዝካ ክትላቃመጥ ዓብይ እናገዘተ ወድነኻ ክትቀብጽ ኣይግብርን ሃገር እንዳ ተገዚኣ መሬታ ተመዝዑ ያተዓት ሓቢኡ ሽሻ ተጣፊ ዝላ መናእሰይ ንያቱ ወዲኡ እልልታን ኣዴታት መቐረት ኣጥፊ ብጥይትካ ከዓ ወገንካ ትንፋስኢኑ ሬሳ ተቐይሩ ከይዓረበወኑ ሻምብቆኻ ኣብዘይ ዕላምኡ ሃላኽካ ኣብዘይ መዓሉ ዲልካ ሓጎስ ዘይወልድ እንታይ ቁልቁል ኣብ ምንታይ ዝኽእል በቃ ትብላላ ዛ መሬት ሓደ ኣምሳል ኣብ ሓደ ቅርዓት ንሓደ ገበር ብሓደ ቅናት ይኣክል ካብቶም ብጉጅለ 15 ዝፍለጡ ላዕለዎት ሓለፍቲ ግንባርን መንግስትን ኣብ ውሽጢ ሃገር ጸንሑ 11 ኣባላት ተኣስሩ 9 ጋዜጠኛታት ሞያዊ ግብኦም ብምግባሮም ጥራይ ኣሰሮም ሰዓቡ ካልኦት ብዘይ ብዙሕ ንጹር ክሲ ኣብ ተዓፈና ተለከሙ ተስፋ ዴሞክራሲ ኤርትራ ብሓደ መዓልቲ ጸልመተ ልሳን ህዝቢ ብሓንቲ ዕለት ተዓብሰ ኤርትራ ኣብ ትሕቲ ፍጹም ምልኪ ፕሬዚደንት ኢሳያስ ኣፈወርቂ ኣብርሃ ኣተወት 2 ለካቲት 2002 ኣብ ኤርትራ ካብ 1 ለካቲት 1994 ኣትሒዙ 8 ዓመታት ከም ሓጋጋ ኣካል ኮይኑ ክሰርሕ ጸንሐ ሃገራዊ ባይቶ ተኣከበ ኣብቲ ገለ ክፋሉ ብማዕከና ዜና ዝተዘርግሐ ድሕሪ 18 ኣዋርሕ ዝተገብረ ኣኼባ እቶም ከም መስረቲ ህዝባዊ ግንባርን ዝለዓሉ ፖለቲካውያንን ወታደራውያንን መራሕቲ መንግስትን ዝቕጸሩ ሰባት ኣብ ቦታ ኣኼባ ይነበሩን እቲ ባይቶ ነቶም ተጋቢኡ ዕድል ሃገር ክውስን ብወግዒ ናብኡን ናብ ኣካባቢኡ ኢሳያስን ጻውዒቶም ብምቕራቦም ጥራይ ዝተኣስሩ ኣባላቱ ካብ ሕጊ ወጻኢ ንምንታይ ተኣስሩ ናበይ ከኣበሉ ኢሉ ክሓትት ነቲ ብዕብለላ ሃገር ክመርሕ ጀሚሩ ዝነበረ ዲክታተር ክምክት ግን ኣይከኣለን ብኣንጻሩ እቲ ሕጊ ከውፅእን ከኽብርን ብህዝቢ ዝተመርጸ ተቋም ምእሳር ኣባላቱ ቁኑዕ ምንባሩ ደጊፉ ልሳኑ ዝነበራ ጋዜጣታትን ናይ ብሕቲ መራኸቢያታትን ምዕፃውን ኣድኒቑ ሽርሕ ወያነ ዝብል መዝሙር ዘሚሩ ንፕሬዚደንት ኢሳያስ ሞጊሱ ተበተነ
ተበተነ ክሳብ ለይቲ ሎሚ ንዓመታት ደጊሙ ከም ዘይምለስ እቶም ንፕሬዚደንት ኣኼባ ክጽውዕ ብምጥላቦም ጥራይ ዝኣስሩ ጉዳያት ቅጽሮም 11 እዩ። 3 ካብኣቶም ማለት መስፍን ሓጎስ፣ ኣምባሳደር ሃይለ መንቀሬስ፣ ኣምባሳደር ኣድሓኖም ገብረ ማርያምን ኣብቲ እዋን ዓፈና ካብ ሃገር ወፃእ ብምንባሮም ካብ ማእሰርቲ ኣምሊጦም እዮም። ምስኦም ዝፈረመ መሐመድ ብርሃን ብላታ ይቕረታ ሓቲቱ ናብ መንግስቲ ተመሊሱ። ብርግጽ ኣብ ምጅማርቲ ምንቅስቓስ እቲ ቁጽሪ ካብዚ ኣዝዩ ዝለዓለ እዩ ነይሩ። ኣብቲ እዋን ምፍራም እቲ ቁጽሪ ናብ 19 ክወርድ እንከሎ ኣብ መወዳእታ ድማ ናብ 15 ሰባት ጸርዩ። ካብዚ ወፃኢ ተደናገጽቲ ኢኹም ብዝብል ምስምስ ብዙሓት ካልኦት ተኣሲሮም እዮም። ንሱ ከይኣክል ስርሖም ብምስራሖም ጥራይ ወነንቲ ነፃ ፕረስ ዝነበሩ ኣዳለውትን ጸሓፍትን ናይተን ጋዜጣታት እውን ኣሰሮም ስዒቦም። ብዙሓት ካብዞም እሱራት ሎሚ ብህይወት የለውን። ተኣሲሮም እምበር ገበነኛታት ክበሃሉ ይከኣልን። ኣንጻሮም ዝቐረበ ክስታት ካብ ተቐና ሓሊፉ ናብ ቤት ፍርዲ ምርሒው ነብሶም ክከላኸሉ ዕድል ተዋሂብዎም ብደረጃ ፍትሒ ሃገር ኣይተፈርዱን። ስለዚ ብጥርጡራቶም ብዙሓት ካብኣቶም ከም ዝሞቱ ይንገር። ኣብ ዝቕጽል መዓልታት እምበኣር ብዝያዳ ነዞም ፖለቲካውያን እሱራት ውልቀ ታሪኾም እናልዓልና ኢና ክንዝክሮም። ታሪኽ ህይወትቶም 9 ንጹሃን ጋዜጠኛታት ብኸፊል ተንኪፍና ንዝርዝራቱ ጊዜ ንጽበየሉ። ኣዳላውን ኣቕራብን እዚ መደብ ኣስመሮም ሃይለ ይኸውን። ካብዚ ንኔው ብወገና እንብሎ ሰናይ ቅንያት ዝኽሪ ይኹነልና ጥራይ እዩ። برهان زاهنتا جنا زت حفظ برسا